ሕራይ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ልሙድ ሰላም ከም ትብሉ እንታይ ኣይጠራጠርን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ ዝኾነ ኣብ ዓለም እቲ ዝኸበረ ሰላም፣ ዝኸበረ ዋጋን ሰላም ዝኸፈለ እንተሎ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለምኩም ኮንኩም ትከታተሉ መደብና መደብ ደቂ ሓደ ልቢ ደጊመ ሰላም፣ ከመይ ውዒልኩም፣ ከመይ ቀኒኹም? ሕራይ ሎሚ ምሸት ፕሮግራምና ከምዛ ኣርእስትና መልሲ ንሕቶታትኩም ንርእይቶታትኩም ኣብ ዝብል ኢና ክነምሲ። ሕጂ ንምንታይ እየ ከምኡ ኢለ ኣምፅዮ? ሓንቲ ጽሑፍ ኣውሪደ ኣለኹ። እታ ጽሑፍ ብስኹም ዝተርጎምኩሞ ድዩ ኣነ ብዝተርጎምኩሞ ድኸውን? ምናልባት እቶም ጽቡቕ ተርጊምኩሞ ዘለኹም ብጽቡቕ፣ ሕማቕ ተርጊምኩሞ ዘለኹም ካብ እቲ ሕማቕ ማለት እዩ። ስለዚ ኣብኣ ናብታ ጽሑፈይ ክወስደኩም እየ። ጽሑፈይ እንታይ እያ ትብል ናይ ሎሚ? ናብኣ ክመልሰኩም እየ ማለት እዩ። ኣብታ ጽሑፈይ እንታይ እያ ትብል ናይ ሎሚ? ሕማም ጎረቤት ዶ ኮይኑ ውርሲ እያ ትብል። ሕማም ጎረቤት ዶ ኮይኑ ውርሲ? ብዮንሲ ብዮንሲ ተፈሲሃ ነብሲ። ቲፋና ቲፋና ተፈሲሃ ነብሲ እያ ትብል እታ ርእሲ። ኣብዚ እንታይ ርእይቶ ኣለኩም? ብዮንሲ መን እያ? ጎረቤትና ከ መን እዮም? ንጹር ክኾነልኩም፣ ነቓጽ እምበር ሎቕማጽ ኣይኮንኩን። ዝጸሓፍክዎ ድውርድ ሰብ ኣይኮንኩን። ንዝጸሓፍክዎ ግን ትርጉሙ ባዕለይ ዝትርጉሞ ብደረቕ ከያ ድምልሶ። በቲ ኣነ ዝጸሓፍክዎ። ትሕት ኢለ ምኻድ ፈትየ፣ ፍቕሪ ፈትየ፣ ህዝበይን ሃገረይን ከኣ ልዕለይ ከፍቅር እየ ድብል ተኾይኑ ኣብ ህዋ ኮይዱ እዩ ክህውትት ደሎ ሰብ። ልዕለይ ንሰላምን ንፍቕርን ደልየ ድብል ተሎ ኣብ ህዋ ኮይዱ ክደሊ ክእል እዩ። ኣነ ብዘይ ዝኾነ ቀልዓለም እየ ዝዛረብ ዘለኹ። ብዮንሲ ኢሉሚናቲ ኣሜሪካዊት እያ። ኣክተር እያ። ኣብ ዓድና ልሙድ ኣይኮነን፣ ባህልና ኸኣ ኣይኮነን፣ ሕጊ እንዳባ እውን ኣይፍቅድን። ብዮንሲ ኣብ ኢትዮጵያ ክትከይድ ከላ ቆልዑት ኢትዮጵያውያን ተጋሩ ስለ ትሕግዝ ታቦት ኣውፂኦም ብዮንሲ ብዮንሲ ተፈሲሃ ነብሲ ኢሎም ተቐቢሎማ። ጽላል ገይሮም ከኣ ታቦት ገይሮም ተቐቢሎማ። እዚ ናይ ጎረቤትና እዩ። ተፈጥሮኣዊ ባህሪኦም እዩ፣ ባህሎም እዩ፣ ሕብረተሰብ ናቶም ብኸምኡ እዩ ዓብዩ፣ ሃይማኖቶም ብኸምኡ እዩ፣ ስነ ምግባሮም ከምኡ እዩ። ኣብ ኤርትራ ግን ከምኡ ኣሎ ድዩ? ኩሉ ከይግብኦ ድዩ? ብደረቕ እየ ድምልሰልኩም። ሕጂ እውን ነቶም ካልእ ሕሉፋት ሃገራውያን ክትኮኑ፣ ልዕለይ ፍቕሪ ሃገር ዘለኩም ትመስሉ፣ ልዕለይ ፍቕሪ ህዝብን መንግስትን ዘለኩም ትመስሉ፣ ብደረቕ እንድሕር ጽሒፈ ብደረቕ ከየ ድምልሶ ኣነ። ድጸሓፍክዎ ኸኣ ብዘይፍላጥን ኣነ ክምልሶ ዘይክእልን ከኣ ኣይጽሕፍን እየ ኣነ፣ ክትፈልጥዎ ማለት እዩ። ቲፋና መን እያ? ኤሪትራዊት ኣክተር እያ። ኣብ ዓዶባኣ መሬት ተዋሂባ ኢሉ ዝበኸየ ሰብ ኣሎ? ኣነ በኽየ? ኣነ ተቃዊመ? በየናይ ስነ መጎት ክብል ግን መሰል ኣለኒ ዶ? ንምንታይ እየ ግን ኣውፅኤዮ ኣነ? መጀመርያ ነቲ ኳሓሊ መሲሉ መንቆሪ ዝኾነ እቲ ታቦት ክወፀሉ ዝግብኦ ሰዓትን ክብርን ግን ኣለዎ። ኣነ ነቲ ታቦት እየ ተቃዊመ። እንድሕር እቲ ጽሑፈይ ዘይተረዳእኩሞ ከረዳእኩም ብትግርኛ ገይረ። ብትግርኛ እየ ጽሒፈዮ፣ ግን ብጀካ ምሕንጣጥ ገለገሌኹም ነቲ ትግርኛ እውን ዘይትፈልጡ ኣለኹም። ኣብ ባህሊ ኤርትራ ታቦት ክቡር እዩ። ንዝኾነ ሃብታም ወዲ ሃብታም፣ ሓላፊ ወዲ ሓላፊ ታቦትና ኣይወጽን እዩ። ንክልተ ነገር ይወጽእ። መራሒ ሃገር፣ መራሒ ሃይማኖት። ካብዚ ንላዕሊ ክብሪ የብሉን ሃይማኖት ክወጽእ ካብ ገዛ። ደዲ ሃብተመ፣ ደዲ ፈተወ እንድሕር ታቦት ተውጽእ ኣሎ ኾንካ፣ እዚ ሓደ ሕጂ ሕብረተሰብና ነዚ እውን ከቕልበሉ ኣለዎ። ጽሑፈይ እውን ኣብቲ ታሕቲ ከንብበልኩም እየ። ተን ጽሑፋት ካብ ብምሉኡ ድሓተትኩም ንክምልሰልኩም ስለ ዘለኒ ከንብበልኩም ከ። ስለዚ ቲፋና ኣብ እንዳ ኣቦኣ እንድሕር ከይዳ፣ ተደልዮም ዓቢ ጤሳ ሃብዋ፣ ተደልዮም ገለ ሃብዋ፣ እሱ ኣይኮነን እቲ ዘረባ፣ እሱ ከኣ ኣይኮነን እቲ ምቅዋም። እቲ ከይዳቶ ደላ ዓዲ፣ ዓዲ ኣቦኣ እዩ ጽቡቕ። ካብ ኣሜሪካ ትምጻእ፣ ካብ ቻይና፣ ካብ ጃፓን፣ ላም ሓሪዶም ክቕበልዋ፣ ዳስ ቀሪቦም ክቕበልዋ፣ ሕጊ እንዳባ ክቕበልዋ መሰሎምን ሓላፍነቶምን ግቡኦም እዩ። ኣነ ዘይተቐበልክዎን ኣብ ሕብረተሰብና ተራእዩ ዘይፈልጥ ግን ዝረአ ዘሎ ኸኣ ኣነ ዝቃወሞ መሰል ከኣ ኣለና። ኣነ ብኣፈይ ድሓትመኒ ሰብ የለን። ዘይባህልና ዘይሃይማኖትና እንተሪኤ ብናተይ ዓገብ ክብል እኽእል እየ። ዝሓተኒ ኣካል ተሎ ኸኣ ኣነ በቲ ተዛረብክዎ ክምልሰሉ ኸኣ ስኽፍ ደብለኒ ኣይኮነን። ክረአ ዘይደልዩ ኣብ ኤርትራ ክረአ ይደልን እየ ኣነ። መሰለይ ግን ናተይ እዩ፣ ናተይ ናይ ውልቀይ እዩ፣ ናይ ሄኖክ እዩ። ውልቃዊ እየ ከኣ ኣነ። እዚ ናይ ሃገር ሜድያ ኣይኮነን፣ ኩሉ ሻዕ ዝዛረበኩም። ብውልቀይ ከኣ ኣነ ክጽሕፍ ብኣፍካ ተሓተም ኢሉ ብጸሊም ቻርኮል ገይሩ ዝሓትመኒ ወይ ብቀይሕ ቻርኮል ገይሩ ዝኸፍተኒ ሰብ የለን። ክትምዕዱኒ፣ ተጋጊኻ ክትብሉኒ ከኣ መሰልኩም እዩ። ኣነ ከኣ ኣይቅየመኩም እየ። ኩልኹም እቶም ኮሜንት ጽሒፍኩም ዘለኹም ኣይቅየምን እየ ኣነ። ግን ደየለ ጽሑፍ እንድሕር ሪኤ ግን በየናይ ስነ መጎት እየ ድብል ሕጂ። እዛ ሰብ እዚኣ ኣብ እንዳባኣ ዳስ ብለምለም ዳስ ብኸበሮ ለጋስ ክቕበልዋ መሰሎምን ሓላፍነቶምን ግቡኦምን እዩ። ዘይግቡኡ ግን ታቦት ንምንታይ ወፂኡ እዩ ትብል። ገሊኹም ንግደት እዩ፣ ሎማዓንቲ እዩ ገብርኤል። ስእሊ ናይ ትማሊ እዩ። ትማሊ ከዓ ዕለት 18 ነይሩ። በዓል ነይሩ ድዩ ኣይነበረን ንስኹም ትፈልጥዎ፣ ባዕልኹም ከዓ ትፈልጥዎ። ግን ናይ ንግደት ደይኮነ ግን ንዓ ንምቕባል ታቦት ወፂኡ ንምንታይ እዩ እቲ ናተይ? ኣብ ኢትዮጵያ ሕማም ጎረቤት ልሙድ እዩ እዚ። ንሓደ ሓላፊ፣ ንሓደ ሃብታም ብታቦት ጌርካ ክትቅበሎ፣ ንሓደ ናቶም ከም ዝረኣኻዮ ኣመሓዳሪ ዓዲ ከም ናይ ደብረጽዮን ክቕበሎ ልሙድ እዩ። ኣባና ግን ልሙድ ኣይኮነን። ሕጊ እንዳባ ኣሎ፣ ሕጊ መንግስቲ እውን ኣሎ። መንግስቲ ዝገብሮ ማለት ኣይኮነን። እዚ ናይ እንዳባ ሕጊ እዩ። እንዳባ ሕጊ ኸኣ ንሓንቲ ካብ ጋሻ መጽያ ብታቦት ኣይቅበልን እዩ። ሃብታም ትኹን ድኻ ትኹን ታቦት ካብ ቦትኡ ክወጽእ ንምንታይ ተደልየ እዩ እቲ ሕቶ። ሕቶ ናተይ ከኣ እዚ ብንጹር ከኣ ድሓቶ ድምልሱ ኣካል ተለዎም ክትምልስዎ ትኽእሉ እዮም። ካልእ ግን ሰበብ ዘለዎ ቀኒእኻላ ንምንታይ፣ ንምንታይ ኣነ ከምኡ ኣይኮንኩን። ድቐንእ ሰብ ኣይኮንኩን። ድቐንእ ከኣ ንምንታይ እሞ እንታይ ቀኒኣኒ እንታይ እያ ተዋሂባ? ስለዚ ምናልባት እታ ኣርእስትና ሕማም ጎረቤትሲ ንምንታይ ኢኻ ትብል ዘለኻ ቃል ብቓል እወ ሕማም ጎረቤት እዩ። ታቦት ጌርካ ንሓደ ሰብ ምቕባል እሞ ንሓደ ታራ ሰብ ፍቑድ ኣይኮነን ኣብ ባህልና፣ ኣብ ሃይማኖትና እውን ብጭራሽ የለን። ነቦታት መጺኦም ኣይኮነን ክቕበልዎምሲ ብጥራጦም ዘይስሕቑ ዘመንሲ ንሓንቲ ሰብ መጺኣ ከምዚ እንድሕር ምቕባል ኮይኑ እንጋገ ኣለና። እዚ እውን ካብ ሕማም ጎረቤትና ምዕባለ እምበር ንድሕሪት ዝመልሰና ክንወርስ የብልናን። ናተይ ርእይቶ እዩ፣ ኣስምሩሉ ኸኣ እዚ። ንምንታይ ኢኻ ከምኡ ትብል ዘለኻ? እወ ናይ ቢዮንሲ፣ ቢዮንሲ ኣሜሪካዊት እያ። እቲ ሕጊ እዚኣ ኣምልኾ የብላ፣ ገለ የብላ፣ ጣኦት ተምልኸ፣ ሰይጣን ተምልኸ። ግን ኣብ ትግራይ ልሙድ እዩ። ኣባና ግን ንምንታይ እዩ ወፂኡ እዩ እቲ መልሲ። መጀመርያ ሓዝዎ ክትርድዎ ዘለኩም። ንምንታይ ከምኡ ተተገብረ? ንምንታይ ከምኡ ተድለየ? ንምንታይ ካብ ምንታይ? ንምንታይ ኸ? መልእኽቲ እውን ኣለዎ እኮ። እንድሕር ክትርድዎ ኣለኩም፣ መልእኽቲ እውን እኮ ኣለዎ። ንምንታይ ጌጋ ፍጸም? ኤሪትራዊት እያ ክትከብር ኣለዋ ከም ኤርትራዊት ደኣ እምበር፣ ልዕሊ ሰባ ክትክበር ታቦት ዝወፅኣ ሰብ ግን ኣይኮነትን። 70 ዓመት ተጋዲሎም ኣቦታትና ምንታይ ሞት ኣውፂኡሎም ርኢኹም ትፈልጡ? ኣቦታትና እኮ እዮም ዕድሜኦም ሙሉእ ክርቲቶም ኣብኡ ደለዉ ስጋዕ ሕጂ ሓይልታትና እኮ እዮም ኣብኡ ደለዉ። ሓቂ ዶ ይንዛረብ? ን20 ሰነ ታቦት ርኢኹም ወፂኹም ርኢኹም ትፈልጡ? ኣብዚ ዘለኹም ኣብ ኤውሮጳ ኣሜሪካ ንምንታይ ወፂኡ ክልመድ የብሉን? ከዚ ኮምፕሊትሊ ገሊኹም ምኽንያታት ገለ መለ እቲ ዝገርመኩም ሓደ ከምኡ ኢሉ ሲ ናይ ራእሲ ወልደ ሚካኤል ብታቦት እንዳተዓጀበ ስእሊ ሰዲድለይ። ኣነ ግን ከይነፈረያ ከም ሕንቆ እታ መንገብገብ ናቱ ሰቢረያ። ኣነ ኣብ ዓሌት የለኹን። ዓሌታዊ ኸ ኣይኮንኩን፣ ኣውራጃዊ ኣይኮንኩን። እዚ ጸላእየይ ንዓይ ወላ ኣደይ ትውለድለይ። እሱ ግን ርእየ ራእሲ ወልደ ሚካኤል ንምንታይ ሰዲድለይ ይፈልጥ እየ ኣነ። እዚ ድዩ እቲ ሃገራውነትኩም? እቶም ከምኡ ትሰዱ እየ ትብል ንኹላኹም ኣይኮንኩን። ከምኡ ምስዳድካ ሕቶ እዩ። መጀመርያ ንነብስኻ ሕተቶ። ራእሲ ወልደ ሚካኤል መን እዩ? እስቲፋና መን እያ? ኣነ መን እየ? እስኻ መን ኢኻ? ታቦት ከ ንመን እዩ ድወፅእ ትሕቶ? ራእሲ ወልደ ሚካኤል ካልእ ኣርእስቲ እዩ። ንምንታይ ከምፂኻዮ ናብኡ? ኣነ ኣብ ዓሌት ኣብ ኣውራጃ ከይደ ተዛረብኩ መሲልካ? ቀደም እዚ ኣነ ብንእስነተይ ከለኹ ኣይፈልጦን እየ፣ ኣዕበየንን ከ ኣብ ከምኡ ኸ የለኹን። ንኸምኡ እንተዝኸውን ከ ኣፍ ልበይ መሊኤ ኣውራጃነት ዝቃወም ሰብ እየ፣ ዓሌትነት ዝቃወም ሰብ እየ። ሄኖክ እየ ድበሃል ፍለጠኒ። ትምክሕቲ ጃህራ ኢለ ደይኮንኩ፣ ብኤርትራውነተይ ብፍቕርን ሰላምን ክንነብር ለይትን ቀትርን ዓቕመይ ደበርክት ኤርትራዊ እየ ማለት እዩ። ተኸምኡ ኢልካ ዝፀሓፍካ ናይ ራእሲ ወልደ ሚካኤል ሕጂ እውን ተዓጠኑ። ራእሲ ወልደ ሚካኤል ካልእ ኣርእስቲ እዩ። ንዕኡ ስለ ዝፈተኽዎ ኣይተቃወምኮ፣ ንዓ ስለ ዝጸላእኽዋ ከምኡ ግን ኣይኮነን። ራእሲ ወልደ ሚካኤል ካልእ እዩ፣ እሳ ግን ካልእ እያ። ታቦት ንምንታይ ወፂኡ ግን ትሕቶ እዩ እቲ። ናብኣ ክትርዳእኩ ማለት እዩ። ሕማም ጎረቤት ውርሻ ታቦት ዶ ኮይኑ መቐበሊ ጋሻ እያ ትብል። ምኽንያቱ ኣብ ኢትዮጵያ ወይ ከዓ ኣብ ትግራይ ልሙድ እዩ ታቦት ንሓደ ጋሻ መቐበሊ ንታራ ሰብ። ሕማም ጎረቤት ዶ ኮይኑ ውርሻ፣ ታቦት ዶ ኮይኑ መቐበሊ ጋሻ። ኣነ ነቲ መራሕ ሃይማኖትን ነቲ ታቦት ደውፀኒ ኣነ ድቃወም ድለኹ። ክበርሃልኩም እቶም ዘይበርሃልኩም ኣነ ብንጹር ምብራህ ስለ ዝፈቱ ማለት እዩ። ካልእ ምናልባት ኡይ ኡይ ኢልካ፣ እዎ ኡይ ኡይ መራሕቲ ሃይማኖት እየ ኢለ። ኡይ ኡይ መራሕቲ ሃይማኖት። ካብ ኣምላኽ ገንዘብ ኮይኑ እምነት። ኣምላኽ ተቐይሩ ናብ ጣዖት እየ ኢለ። ንምንታይ ኢኹም ኢለ? ኣነ ንዓይ ታራ ሰብ እንድሕር መፅየ ሃብታም ኮይነ እንድሕር ታቦት ዝወፀለይ ኮይኑ ጣዖት እዩ። ታቦት ንፋርሃ እግዚኣብሔር ኢኻ ተውፅኦ። ሕጂ እውን ነቲ ሃይማኖት እየ ድቃወም ዘለኹ፣ ነቲ መሪሕነት ሃይማኖት እየ ድቃወም። ተደልያ ቤተ ክርስቲያን ትስራሕ፣ ተደልያ ቤት ትምህርቲ ትስራሕ፣ እዚ ገለ ብናትኩም ፍልስፍና እዩ። እንታይ ክስራሕ፣ እንታይ ተዋሂባ ከማን ትፈልጥዎ ነገር የለን። ኣብ ከምኡ ነናትና ፍልስፍና ግን ኣብ ገለ ነገር ነቓዕ ክርከቦ ኣለዎ እሞ፣ እዚ ነቓዕ እዚ እንተተረኺቡስ ከምዚ፣ ካብ ሄኖክ ነቓዕ ኣይትረኽቡን ኢኹም። ይምክሕኻ እዩ። ኩላኹም ባንዴራ ትኸሉ ኣይትትከሉ፣ ልዕለይ ፍቕሪ ሃገር፣ ልዕለይ ሰላም ዝደሊ ንኤርትራ ኣሎ እንተኢለ፣ ታራ ኹን ሓላፊ ቅድመይ ጠጠው ኣይብልን እዩ። ብዘይ ቀልዓለም እዩ። ብኻልእ ክሓልፈኒ ክእል እዩ፣ ብትምህርቲ ክሓልፈኒ ክእል እዩ። ብፍቕሪ ሃገር ክሓልፈኒ ዝኽእል ሰብ ግን የለን። ይምካሕ ጠጠው ኢለ። ምኽንያቱ ኣብ ትርግታ ልበይ ኤርትራ ኣሎ። ሰላማን ፍቕራን ከዓ ለይትን ቀትርን ከዓ ይምነየላ። ተሓመቕኩ ሰርሓላ፣ እንተዘይሓመቕኩ ከዓ ተሓሚቐ እንተሓሚቓ ጸሎት ገብረላ። እዚ እዩ እቲ ዘሎ ክትፈልጥዎ። ምናልባት ነቲ ታቦት ግን ክወፅእ ኣይግብኦን። ንምንታይ ኣብ ከምኡ ደረጃ ተወሪዱ? እዚ እውን መልእኽቲ ኣለዎ ካልእ። መን ካብ መን እዩ ዝበልፅ ሰብ? ክብርታት ኣለና እኮ። ስለዚ እዚ ከዓ ብንጹር ክትፈልጥዎ ዘለኩም ማለት እዩ። ካልእ ሃብታም እንተመፀ እንታይ እዩ? ድንቂ። ድኻ እንተመፀ ፀይቂ ዶ ወላ ጭንቂ ከዓ እዩ? ንምንታይ እዩ ከምኡ? ንምንታይ ኣነ ከምኡ ኢለ? ንኩሉ ሰብ ስለ ዘይወፆ፣ ኩሉ ሰብ ገንዘብ ስለ ዘይብሉ እዩ። ሓቂ ደይ ትዛረቡ? ንምንታይ ኢኹም ትፈርሑ? ንመሰል ነፍሲ ወከፍ ሰብ ኣብ ህዝባዊ ግንባር ሕፍር ከይትብሉ መሰል እዩ። መሰልካ እዩ። ንምንታይ እዩ ከምኡ ተገይሩ ግን መልእኽቲ ኣለዎ። ሓላይ ተመሲልካ ኣዕናዊ፣ ሃናፂ ተመሲልካ ኣዕናዊ፣ ሓላይ ተመሲልካ ወይ ከዓ መንቆር ዝበሃል ከሎ። ነቲ ፅሑፈይ ብመልሲ ብኩልኩም ክምልሰልኩም፣ በብሓደ ክምልሰልኩም ስለ ዘይደልየ። ስለዚ እዚ ከዓ ንነፍሲ ወከፍ ሰብ እንድሕር ኣነ ከይደ ታቦት ንምንታይ ይወፃኒ እንዳ? ኣነ እኮ ኤርትራዊ እየ። ደመይ ኤርትራዊ፣ ዓጽመይ ኤርትራዊ፣ ኩሉ ኤርትራዊ። ንምንታይ ዝኾነ ዶ ኸይዱ ዳ ታቦት ደይወጻሉ? ንምንታይ እዩ ወጺኡ ታቦት? ብታቦት እያ ሕጂ እውን ሓዝዋ። ኣብ ካልእ ስቕ ኢልኩም ሕልኽልኽልኽልኽ ኣይትበሉ። መውዓሊ እንተስኢንኩም ብኻልእኹም ክትሓምዩ ትኽእሉ ኢኹም። ስለ ዝጸሓፍኩምለይ ግን ዝጸላእኩም ከይመስለኩም፣ እፈትወኩም እየ። ኣኽብረኩም ከኣ ከም ኤሪትራውያን። እንተዘይተረዲኡኩም ከኣ ንምንታይ ደኣ እሞ ክትገብሩ? ናብ ካልእ ትጠውይዎ ግን ገለ ሸንኮለል ከኣ ዘይተረድኦ ትግርኛ ስለ ዘሎ፣ ንኹለን ግን ክምልሰልኩም እየ እተን ጽሑፋት ማለት እዩ። ከመይ ከመይ እዩ ዝኸውን ዘሎ እዚ ጽላለ? ጽላለ እዩ እዚ። ሕጂ እውን ክደግመልኩም። ጽላለ እዩ፣ ታቦት ንስቕ ኢልካ ኣይወጽን እዩ። ዋላ ቤተክርስትያን ክትሰርሓሎም ትመጻባዕ ክምርቕዋ ግብኦም፣ ክጥብጥብዋ ግብኦም እምበር፣ ታቦት ሒዞም ኣይኮኑን ነድሕሪኣ ድጎዩ። እዚ ጽላለ እዩ። ንዓይ ንሄኖክ ጽላለ እዩ፣ ብናተይ እዩ ግን እዚ። ንኻልእ ከኣ ካልእ ክኸውን ይኽእል እዩ። ስለዚ ኣብ ናተይ ከኣ፣ ናተይ ርእይቶ ከኣ እዚ እዩ ደሎ። ጽላለ እዩ ግን ናበይ ከመይ ከመይ እዩ ደሎ እዚ ጽላለ? መን እዩ ኸ ቅድሚ ጀጋኑ ጤሳ ዝዓደለ? እቲ ጤሳ ዝዓደለ ባዕልኹም ስለ ዝበልኩም። እንዳ ኣቦኣ ድዩ ጸኒሕዋ፣ ገዛ እንዳ ኣቦሓጎኣ ድዩ ጸኒሕዋ፣ ዋላ ድዩ ጸኒሕዋ፣ ባዕልኹም ዝተርጎምኩሞ እዩ። ባዕልኹም ከኣ ተቃልሕዎ። ትርጉም ግን ኣለዎ እቲ ተቃልሕዎ ንስኹም። ንስኹም ኢኹም ኣንጻር ሃገር እምበር ኣነ ኣይኮንኩን። ዋላ እንተ ተዓደለት እዛ ሰብ እዚኣ እንዳ ኣቦኣ እዩ፣ እንዳ ኣቦኣ ተዓዲላ ኢልኩም ግን ንስኻትኩም ነቲ ዘይተዓደለ እንታይ ክትገብርዎ? መስተማሰሊ ክትገብርዎ ኢኹም። 24 ሰዓት ፖስት ትገብርዎ። 24 ሰዓት። መሬት ኤሪትራ ኩሉ ግዜ ንኤሪትራውያን እዩ። ስለዚ ንስኹም ኢኹም ትትጋገይዎ ዘለኹም እምበር ኣነ ኣይኮንኩን ተጋግየ። ምናልባት ተጋግየ ተኾይነ ኸኣ ነቲ ጽሑፍ ደጊመ ኣንብበልኩም ኣለኹ ማለት እዩ። መን እዩ ኸ ቅድሚ ጅግና ጤሳ ዝዓድል እዩ? ጤሳ ኣብ ኤሪትራ ኣይተፈቕደን። ናይ ትካል ቦታ እንተኾይኑ ይወሃቦ እዩ፣ ንሰብ ዓቕሚ እንተለዎ ይወሃቦ እዩ። ጤሳ ግን ኣይተዓደለን። ኣብ ዓዲ ኣቦኣ ትካል ክትሰርሕ ደልያ ትሰርሕ ትኸውን፣ ዓዲ ኣቦኣ እንዲ ይምልከታ ድዎ ምልከታ፣ መን ከ ተቃዋሚማ ነዚ? ባዕልኹም ግን ጤሳ ተዓዲላ፣ ጤሳ ተዓዲላ፣ ጤሳ ተዓዲላ። ጤሳ ምዕዳል ኣብ ኤርትራ መዓስ ተጀሚሩ? ጤሳ ክትፈልጥዎ ዲኹም ትርጉሙ? ሰለስተ ወለዶ ኣሎ ጤሳ ካብ ዘይወሃብ ሰብ ኣብ ኤርትራ። ግዜኡን ሰዓትን ስለ ዘይኣኸለ እዩ። ትፈልጥዎ እንድሕር ኮንኩም። ንስኹም ትዛረቡ ዘለኹም እዩ ጌጋ እምበር ናተይ ዝተዛረብኩ ኣይኮነን ጌጋ። ጤሳ፣ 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 እሳ እንዳ ኣቦኣ ትካል ድያ ተዋሂባ፣ ዋላ ካልእ ድያ ተዋሂባ፣ ተዋሂባ ኣላ። ሽም ድያ እምነ ኩርናዕ ተዋሂባ፣ ተዋሂባ። ጤሳ ግን ኣብ ኤርትራ ምዕዳል ኣይተጀመረን። እቶም ገለገሌኹም ዘይትፈልጥዎ፣ ጤሳ ምዕዳል እንድሕር ግቡእኻ መሊእኻ እንድሕር ገለ፣ ዋላ ግቡእኻ ምላእ፣ ኣብ 30 ዓመት ኣብ ድፋዕ ደሎ ጤሳ እተዓደለ ኣሎ። ልዕሊኡ ግቡእ ድገበረ ኣሎ ድዩ ንኤሪትራ? ግዜኡን ሰዓትን ስለ ዘይኣኸለን ግን ኣይማርርን ህዝቢ ኤርትራ። ኩላህና ከኣ ኣይነማርርን ኢና። ኣነ 200 ስለ ዝኸፈልኩ ጸሊም ሻንጣ ሒዘ ከይደ ድበኒ ኣሎ? የለን። ኣብ ሕጊ መንግስቲ ኤርትራ ከኣ የለን። ስለዚ ነቲ ጽሑፍ ከም ደሎ ክትርጉመልኩም ስለ ዝደለኹ፣ ምትርጓምኩም ዝጸግመኩም ነገር እውን ክትህልው ትኽእሉ ኢኹም። ካብ መዓስ ኢኸ መሰንገለ ዝኾነ ሓኸለ? ከምኡ ኢልኪ ድሓተትኪ ብጸይቲ ክምልሰልኪ። በዚኣ ሒዘካ ደለኹ ኢልክኒ። ካብታ ሃገር ደሎስ መዓስ እዩ ኣብ ደገ ደሎ ከቢሩ? መን እዩ ቅድሚ እቲ ድፋዕ ደሎ ክብሪ ሂብዎ ነብዚ ደገ ደሎ ሰብ? ሕተቲ ኣብ ዝኾነ ሰሚናር ነካይዶ፣ ዋላ እንተፈተውና፣ ዋላ እንተፍቀሩና፣ ቅድሚ ሓኸለ ግን ኣይንስራዕን ኢና። ሓኸለ ኣብታ ሃገር ደሎ እዩ። ኣነን ንስኽን መሰንገለ ኢና። ፍተውዮ ኣይትፍተውዮ፣ ክትፈልጥዮ ደለኪ እቲ ትግርኛ ግን እዚ። መዓስ ኢኸ መሰንገለ ድኸበረ ካብ ሓኸለ? ንሕና መሰንገለ ኢና። ሓኸለ ግን ኣብቲ ውሽጢ ሃገር ደሎ እዩ። ን30 ዓመት፣ 40 ዓመት ኣብቲ ሃገር ኣብቲ ድፋዕ ደሎ እሱ ሓኸለ። ቅድሚኡ ድስራዕ ኣብ ኤርትራ ኣሎ እንተተባሂሉ ግን ጌጋ። ሓፍ በል ኮፍ በል ቅድሚኡ ድስራዕ ሰብ የለን። ኣነ ዋላ ቅድሚኡ ክስራዕ ኢልካ፣ ዋላ ቀባጥር፣ ዋላ ለሓስ፣ ዋላ ገለ ድገበርካ ግበር፣ ኣይመሰል ግን የብልካን። ትካል ክትገብር ግን ይግብኣካ። ኢንቨስት ክትገብር ይግብኣካ በቲ ዘለካ። ቅድሚኡ ሓለፋ ኣብ እንዳቦ ጤሳ ግን ኣይወሃበካን። ክትፈልጥዎ ደለኩም። ንትካል ግን ይወሃብ እዩ። ስኻ ኢንቨስት ክትገብር ተደሊኻ መንግስቲ እውን ብኣዋጅ ኣዊጁ። ጤሳ ግን ቅድሚ እቲ ብታ ሃገር ደሎ፣ ቅድሚ እቲ ተሓኸለ መሰንገለ ኣይግብኣናን እዩ። ፍተዎ ጽልዎ። መሰንገለ ኢና ንሕና፣ ቅድሚኡ እንካ ኣይንስራዕን ኢና። መዓስ ኢኸ ተዓዲሉ? ኣይተዓደለን። ምዕዳልካ ኣይተጀመረን። ግቡእኻ ተጌርካ፣ ከምዚ ተጌርካ፣ ቅድም ሕተቱ፣ ቅድም ከኣ ፍለጡ። ስቕ ኢልካ ንኔጌቲቭ ምምላስ ዘይኮነ፣ ንቁም ነገር ከኣ ንፍቕሪ ከኣ ጸዓሩ። ድሕሪ ዘይተረዳእካ ኣይተረዳእካን፣ ብዝተረዳእካ ንሰብ ግን ናብ ገደል ክተጽድፉ፣ ኖ፣ ገደል ክጸድፍ ድኽእል ሰብ ክጸድፍ ይኽእል እዩ። ንዓይ ንሄኖክ ግን ካብ ሃገራውነተይን ፍቕሪ ሃገረይን ህዝበይን ነቕ ዘብለኒ ታራ ይኹን ሓላፊ የለን። በፍጹም። ዋላ ኣብ ሰማይ ደይቡ፣ ኣብ ምድሪ ደይቡ። ኣነ ኤርትራዊ እየ። ፍቕሪ ኤርትራ ደሊ፣ ሰላም ኤርትራ ደሊ፣ ሓድነት ኤርትራ ደሊ፣ ብዓቕመይ ከኣ ጽዕር። እዚ መጀመርያ እቲ ሓኽለ ዝበሃል እዚ እዩ። ሓኽለ ዘይተዋህበ ጤሳ ኸዓ መሰንገለ ይወሃብኒ። ብጸይቲ ተመሊሳትልኩ ክትከውን ተስፋ እገብር። ኳሓልቲ፣ ኦኬ። ኳሓልቲ መሲሎም መንቆርቲ። ኣየኖት እዮም እቶም ኳሓልቲ መሲሎም መንቆርቲ ኸ? እቶም ዘየለ ዘይተጻሕፈ ቅድሚ ኣብታ ሃገር ዘሎ ማስ ሜድያ፣ ማስ ሜድያ ክኾኑ ድደልዩ። ቅድሚ እቲ ኣብታ ሃገር ዘሎ ኤሪ ቲቪ ቅድሚኡ ንቤተ ክርስቲያን ተዋሂባ ትብሉ ገሊኹም፣ ገሊኹም ንቤተ ክርስቲያን ንቤት ትምህርቲ ተዋሂባ፣ ገሊኹም ትካል ክትሰርሓሎም ደልያ። ካበይ ኣምጺኹሞ ትበሉ? ኳሓልቲ ኢኹም ትመስሉ፣ ግን መንቆርቲ ኢኹም እቶም ከምኡ ኢልኩም ዜና ትዝርግሑ። እምባ ዝኾነ ዜና ኣለና። ቅድም እሱ ዘርግሓዮ። ቅድም እሱ ኸኣ ይፈኑ። ሰራቒ ከም ኢዱ ሓሳዊ ከም ኣፉ ኣይንግበሮ። ኳሓልቲ መሲልካ መንቆርኻ እዚ እዩ ትፈልጥዎ ዘለኩም። ንዓና ነቶም ኣብ ሜድያ ንሰርሕ ኳሓልቲ መሲልና መንቆርቲ ዘለና እዩ ድምልከት። ተቓዳዲምካ ኣብ ዜና ቅድሚ ኤሪ ቲቪ ምፍናው ኣምጺኻ ምጽሓፍ ዓቢ ይኹን ንእሽተይ ኣብዚ ሜድያ ኩላህና ማዕረ ኢና። ንምንታይ ኳሓልቲ መሲልካ መንቆርቲ ግን ጌጋ እዩ ዝብል። ብመንግስቲ ኤሪትራ ቅድም እቲ ተዋሂቡ ዘሎ ዘርጋሕ በዓልና ገሌና ቤት ትምህርቲ ዝሰርሕ ኢና ኢሉ፣ ገሌና ቤተክርስትያን ኢሉ፣ ሎማዓንቲ ንግደት ኢልኩም፣ ገሌኹም ከኣ ንቤት ትምህርቲ ትሰርሕ ኣላ፣ ትካል ክትገብር ደልያ፣ ሓገዝ ክትገብረሉ ደልያ ንዓደባ ትብሉ። መን ኢልኩም? ናትኩም እዩ እዚ። እዚ ሕጂ ኳሓልቲ መሲልኩም መንቆርቲ ንኸምኡ ዓይነት ከኣ ንዓና ዝጠቕመና ኣይኮነን። ኩሉ መንግስቲ ኤርትራ ብሓደ ዓይኒ እዩ ዝርእየና። ብሓደ ዓይኒ ርእየና። ሓኸለን መሰንገለን ግን ንፈላለ ኢና። ብሓደ ዓይኒ ግን ዝርእየና፣ ፍተዎ ጽልእዎ። ቅድሚ እቲ ብታ ሓኸለ ዘሎ ኸኣ መሰንገለ መሰል ወሃበ እዩ ኢልኩም ባዕልኹም ፍልስፍና ግን ኳሓልቲ መሲልኩም መንቆርቲ ግን ኣይትኹኑ። ሕጂ እውን መልሲ ነቶም ኣብ ከምኡ ኢልኩም ብጌጋ ዝጸሓፍኩሞ ማለት እዩ። ካልእ ኣይግድንን ህዝበይ ደጊምካ ሕሰበሉ። ንኣነ ንህዝቢ ኤርትራ እየ ድብል ዘለኹ። እወ፣ ደጊምካ ሕሰበሉ። ንምንታይ ታቦት ንምንታይ ይወፅእ? ህዝቢ ይውፅዎ፣ መንግስቲ ይኮነን ኣውፅዎ። ህዝቢ ይውፅዎ። ንምንታይ ኣውፅዎ? ታቦት ናይ መንግስቲ ይኮነን፣ ናይ ህዝቢ። ንምንታይ ግን ከምኡ ክወፅእ? ኣይግድንን ህዝበይ። ሕጂ እውን ደግመልኩም ዓው ኢለ፣ ኣይግድንን። ህዝበይ ከምዚ ዓይነት ኣይግድንን። ክወፅእ ዝግብኦ ዳ 20 ሰነ እንዲ ክወፅእ ርኢናዮ ዶ ንፈልጥ? ካብ 20 ሰነ ዝኸብር ኣሎ ድዩ ህይወትኩም በዓል? ገሊኹም ን24 ተኽብሩዋ ትኾን በዓል ከም ልዕሊ 20 ሰነ። ገሌና ግን ከምኡ ኣይኮንና። ኣነ ከምኡ ኣይኮንኩን። ኣብ ህይወተይ ዘኽብሮ በዓል እንተሎ 20 ሰነ እዩ። ናይ ነፍሲ ወከፍ ኤርትራዊ በዓል ስለ ዝኾነ። 20 ሰነ ክስሕቀሉ ክስዕስዓሉ ዕለት ግን ክሓዝነሉ እየ ዝውዕል። እዚ እቲ ዝኸበረ በዓል። ኣብዚ በዓል እዚ ዘይወፀ ታቦት ኣብ ሓደ ነዚ ክወፅእ ኣይግድንን ህዝበይ። ሕጂ እውን ክደግመልኩም። ሕግታት እንዳባ ኣስተብህሉሉ። ሕግታት እንዳባ እንታይ እዩ? ታቦት ንመን ንመን እዩ ዝወፅእ? ንዝዓበየ ክልተ ነገር ጥራሕ እዩ ታቦት ዝወፅእ። ንመራሒ ሃይማኖት ጳጳስ ክመፅእ ከሎ መቐበሊ፣ ንመራሒ ሃገር ክመፅእ ከሎ፣ ንመራሒ ሃገርና እኳ ምስኪናይ ረኺብዎ ኣይፈልጥን። ወላ ብጥራጡ ከማን ሓንቲ መዓልቲ ሓገ ከምኡ ገይሮምሉስ ኣይፈልጡን እዩ። ግን ትግብኡ ከምኡ እዩ። ስለዚ እንታይ ክብሎ ንህዝቢ ኤርትራ ኢልኩም? ኣይግድንን ህዝበይ፣ ደጊምካ ሕሰበሉ፣ ሕግታት እንዳባ ኣስተብህሉሉ። ወከስተብህሉሉ ኣለዎም ሕግታት እንዳባ። ሕግታት እንዳባና ኣይኮነን። እዚ ካብ ጎረቤት ተወረሰ እምበር ናትና ኣይኮነን። ወጊድ ከኣ ክበሃል ኣሎ ሕጂ። ንምንታይ ኢኹም እዚ ብጌጋ ትርእይዎ? ጌጋ ኣይኮነን። ንሱ ኸኣ እቲ ሓቂ። ኣነ ኸኣ ንህዝበይ መልእኽቲ ደመሓላልፍ ዘለኹ። ሕግታት ሃገር እውን ብጥንቃቐ ኣቕልብሉ። ሕግታት ሃገር እየ ድብል ዘለኹ ሕጂ እዚ። ኣብ ሃገር ኤርትራ ከምኡ የለን። ጥንቃቐ ኸኣ ሓትት እዩ። መን ይኹን መን ኣብ ሃገር ኤርትራ ከምዚ የለን። ብሕግታት እንዳባ ኣይፍቀድን እዩ፣ ብሕግታት ሃገር እውን ኣይፍቀድን እዚ። ደዲ መጸ ጻዕዳ ቆቢዕ ሒዝካ፣ ታቦት ሒዝካ፣ ደድሕሪ ጭልው ጭልው ኣቢልካ ምቕባል የለን። የለን። ወላ ቤተ ክርስቲያን ትሰርሓሎም ታቦት ሒዝካ ደድሕሪ ምልማን የለን። ሳላ ህዝቢ ዓዲ፣ ሳላ እትኡ ደሎ መንግስቲ፣ ድሕገዝ ተሓጋጊዙ ቤተ ክርስቲያን ዝሰኣነ ዓድታት እውን የብልናን። ናይ ኣማኢት ዓመታት ኣለና። ሓድሽ ንምስራሕ እውን ኣይጽግመናን። ምእንቲ ታቦት ክሰርሓለ ኢልካ ግን ኣይትሰግድን ኢኻ። ክብረት ሃብካ ኢልካ ኢኻ ትምርቖ። ስለዚ ሕግታት ሃገር እውን ኣቕልቡሉ እያ ትብል ዘላ። ክነቕልበሉ ግቡእናን ሓላፍነትናን። ሰብ ኩሉ ክቡር እዩ ኣብ ቅድሚ ፈጣሪ እዎ። ነቶም መራሕቲ ሃይማኖት፣ ሰብ ኩሉ ክቡር እዩ ኣብ ቅድሚ ፈጣሪ። ስለዚ መን ካብ መን እዩ? ኩሉ ክቡር እዩ። ንኹሉ ግን ታቦት ኣይወፀን እዩ። ምኽንያቱ ሕጊ እንዳባ ኣሎ፣ በቲ ሕጊ እቲ ሃገር እውን ኣይፍቀድን እዩ። ብሕግታት እንዳባ እውን ኣይፍቀድን እዩ። እምበር ሰብ ኩሉ ክቡር እዩ። መን ካብ መን እዩ ታቦት ዝወፀሉ? ሌላን ጉሌላን ኣይተውፅኡሉ። ሌላን ጉሌላን ካ ክወፀ የብሉን። ክስቶ ክመፆ፣ ታቦት ክወፆ፣ ክስቶ፣ ኖ፣ ኣይፍቀድን እዩ። ብመሰረቱ ሌላን ጉሌላን ግን ኣይተውፅኡሉ። ሰብ ተመሲልኩም ከዓ ኣይትኹኑ ተኻሉ። መን እዮም እቶም ተኻሉ? እቶም ሰብ ኢሎም ካብ ሕጊ እንዳባ ደውፅኡ ውልቀ ሰባት እዮም። ዋላ ዓበይቲ ዓዲ ይኹኑ፣ ዋላ ዓበይቲ መራሕቲ ሃይማኖት ይኹኑ፣ ሰብ ተመሲሎም እዮም ተኻሉ ድኾኑ ዘለዉ። ምኽንያቱ ንሓደ እንድሕር ትገብረሉ ኾንካ ንኹሉ ክትገብረሉ፣ ንኹሉ ክትገብረሉ ግን ኣየፍቅድን እዩ ሕጊ እንዳባ፣ ኣየፍቅድን እዩ ሕጊ ሃይማኖትና፣ ኣየፍቅድን እዩ ከዓ ንኹሉ ኣብ ደገ ዝተወልደ ታቦት ጌርካ ክትቅበሎ። ስለዚ ታቦት ንመን ኣብ መን እዩ ዝበሃል? መዓስን ኣበይን ከመይን? ስለዚ ናይ ካልእ ትርጉም ሂብኩም ኣብ ናይ ካልእ ብናትኩም ክትህውትቱ መሰል ኣለኩም። ኩልኹም ርእይቶን ሕቶን ዝሃብኩምኒ ግን ንኹላኹም ብውልቂ ክምልሰልኩም ስለ ዘይክእል ዓቕሚ እውን ዘይብለይን ከማኹም ኣይጽሕፍን እየ ኣነ። ዓቕሚ እኮ ሓትት እዩ። ዓቕሚ ኣይኮነን። ንኹሉ ብውልቂ ክምልሰሉ ከዓ ዓቕሚ ይብለይን ፍቓደኛ እውን ኣይኮንኩን። ብሕጽር ዝበለ ግን እታ ጽሕፍቲ ናተይ እዚኣ እያ። ነዚኣ ተደሊኹም ከሓልዋ፣ ተደሊኹም ቅብእዋ፣ ተደሊኹም ኣጸብቕዋ፣ ተደሊኹም ኔጌቲቭ ሃብዋ፣ ግን ናይ ገዛ ርእስኹም መሰል እዩ። ናይ ሄኖግ ሓሳብ ግን እዚ እዩ። ስለዚ ሓሳበይ እዚ እዩ። ኣብ ሓሳበይ ክትቃወሙ ምሉእ መሰል ኣለኩም። ንሓሳበይ ክትድግፍዎ ምሉእ መሰል ኣለኩም። ንዓይ ሄኖግ ግን ልዕሊ እቲ ኣነ ዝጸሓፍክዎ ልዕለይ ባዕልኹም ሳንሱር ጌርኩም፣ ገሌኹም ኣውጻያ፣ ገሌኹም ተካል መዓልቲ ውዒልካ፣ ገሌኹም ንምንታይ ኣብ ከምዚ ኣቲኻ፣ ገሌኹም እሞ ኸኣ ሎሚ ተረኺቡ ኣሎ ኢልካ እዩ መዓት ዘለዎ እዩ። ስለዚ ካብ ኩሉ እቲ ጽቡቕ ነገር እንታይ እዩ? ርእይቶኻ ምፍሳስ እዩ። ርእይቶ እንተዘይትህብሉ ንዓይ እውን ጽቡቕ ኣይነበረን። እቲ ጌጋ ናተይ እውን ከም ጌጋ ጥራሕ ምወሰድኩሞ፣ ርእይቶኻ ምፍሳስ ከኣ ጽቡቕ እዩ። ስለዚ መልሲ ንሕቶታትኩም ንርእይቶታትኩም እታ ጽሑፈይ እዚኣ እያ። ካብዚኣ ንላዕሊ የብላን። ኣብዚ ከኣ ደጊምኩም ርእይቶኹም ክትህቡ ክትድውሉ ትኽእሉ ኢኹም፣ ዕድል ክበኩም እኽእል እየ። ግን ሓጺርን ጽፉፍን። ነዚ ከምዚ ሓሲብካያ፣ ከምዚ ሓሲብካያ ዘይኮነ፣ እታ ዝሓሰብኩዋ እዚኣ እያ ኣነ። ኣነ እየ ገጢመያ፣ ኣነ እየ ጽሒፈያ፣ ኣነ እየ ፖስት ገይረያ፣ ኣነ እየ። እታ ምናልባት እታ ናይ ቢዮንስ ስእሊ ጽላል ተገይርላ እናተቐበልዋ ከለዉ ደይገበርኩሉ እንተኾይኑ፣ ቢዮንስ ዘይትፈልጥዋ፣ ቢዮንሰ፣ ቢዮንሰ ተፈሲሃ ነብሰ ትብል ውዳሴ ወይ ከዓ ብግእዝ ተቐበለልዋ ኣብ ኣሜሪካ፣ ካብ ኣሜሪካ መጺኣ ኣሜሪካዊት እያ፣ ኣብ ኢትዮጵያ ማለት ቆልዑ ስለ ትዕቢ ማለት እዩ። ሕጂ ኣብኦም ግን ልሙድ እዩ። ደብረጽዮን ጽላል ጌርካ፣ ነቲ ቀሺ በቲ ደርቢኻ፣ ግልምል። ሕጂ ሕማም ጎረቤት ግን ውርሲ ድዩ? እወ፣ ስለዚ እዚ እቲ ናተይ ርእይቶ። ኣብዚ ዘለኩም ርእይቶ፣ ኣብዚ ዘለኩም ኣፈላላይ ናይ ነብሲ ወከፍ መሰልኩም እዩ። ካብዚ ሓሊፍኩም ግን ካልእ ናተይ ትርጉም ክተትሕዝዎ እንድሕር ትደልዩ ኮንኩም፣ ልዕሊ ሄኖግ ሄኖግ ክኸውን ትደሊ መሰሉ እዩ። እወ፣ ልዕሊ ሄኖግ ሄኖግ ክኸውን ትደሊ መሰሉ እዩ። ኣነ ግን ሄኖግ እየ፣ ጸሓፊ ኸኣ ሄኖግ እየ። ነዚ ሕተተሉ፣ ነዚ ኸኣ ኣብ ኩሉ ክላበኩም፣ እቶም ኩልኹም ዝፈትወኩም፣ ዘፍቅረኩም፣ ዘኽብረኩም፣ ትምዕዶ ምኽሪ ኣይነጽጎን እየ ናትኩም ከኣ፣ ይቕበሎ እየ ኩሉ። ሕጂ ኣብ ከምዚ ተረኺቡ፣ ኣብዚ ሎማዓንቲ ፍሬንድ ጥራሕ ድሓተትንስ ልዕሊ 20 ሰብ ኣሎ። ኣብ መሰንጀር እየ ድብል፣ ተኻልእ እኳ መሊኡ እዩ። ኣብ መሰንጀር እየ ድብል ዘለኹ፣ ጥራይ ናይ ሎማዓንቲ። ሕጂ እንታይ እዩ? ገለ ክትምዕዱ ትኾኑ፣ ገሌኹም ከኣ ክትጻረፉ ክትቃየቑ ትኾኑ። ሕጂ መጀመርያ ኩሉ ግዜ ሓደ ሰብ ናቱ መሰል ኣለዎ። ንሕና ኸኣ መሰል ደየለ ኣብዚ ዓለም፣ መሰልና ኣይትግፈፉና እኮ ኢና ንብል ኣብ ውድብ ሕቡራት ሃገራት ከድና። መሰልና ይተሓለወልና ኢና ንብል። እወ፣ ናይ ነፍሲ ወከፍ ሰብ ከኣ መሰል ኣለዎ። ብኣፍካ ተሓተም፣ ብዓይንኻ ተሓተም ዝበሃል የለን። ኣብዚ ኣይኮነን ኣብ ግንባር ከለና። ብኣፍካ ተሓተም ዝበሃል የለን። መሰልካ እዩ ክትዛረብ። ነቲ ዝተሓተትካዮ ሕቶ ክምለሰልካ ኣይክምለሰልካን ካልእ ሕቶ እዩ። መሰልካ እዩ። ነቐፌታ፣ ነብሰ ነቐፌታ ከምኡ እዩ። እንድሕር ኣነ ከማን ጉድለት እንተሎ፣ እዚ ጎዲሉ ኣሎ ክብል መሰለይ እዩ። ክግበረለይ ድዩ ደይክግበረለይ ግን ንዕኡ ነቲ መራሒ ኣካል እዩ ድምልከት። ስለዚ ሕጂ ሓደ ሓደ ግዜ እንታይ እዩ፣ ባዕልኹም ፈረድቲ፣ ባዕልኹም ሓገግቲ፣ ባዕልኹም ገለ ንሰብ ኤርትራ እኮ ናይ ሓባር እዩ። ኤርትራ እኮ ናይ ኩላህና እያ። መን ኣብ ልዕሊ መን እሞ? ኣብቲ ግንባር ዘሎ እኳ ከምዚ ከማና ሓላፍን ሓጋግን ፈራድን ደይኮነሲ፣ ኣብዚ ፌስቡክ ኮንካ ሓጋግን ፈራድን ትኸውን? ኖ። ሓጋጊ ፈራዲ ኣይኮነን። ርእይቶኻ ጥራሕ ኢኻ ከተቐምጥ ዘለካ። ርእይቶኻ ኢኻ ከምዚሲ ከምዚ ኮይኑ ኣሎ ጌጋ እዩ፣ እዚስ ከምዚ ኮይኑ ይመስለኒ ክትብል እዩ ደለካ እምበር፣ እዚ ደኣ ከምዚ እንድዩ፣ ናብዚኣ ኸኣ ደልይዋ እንድዩ፣ ከምዚ ኸኣ ደልይዋ እንድዩ፣ ከምዚ እንድዩ ደልዩ፣ መን እዩ እሞ ልዕሌኻ፣ ልዕሊ ዓይነይ ዓይኒ ኣለካ ድዩ? ኣነ ክምካሕ ኣይደልን እየ፣ ብሃገራውነተይ ግን እምካሕ እየ ዝገርመኩም። ኣይምካሕን እየ ብዝኾነ፣ ብፍልጠተይ፣ ብሃገራውነተይ ግን እምካሕ እየ። ተደሊኹም ቆቢዕ ግበሩ፣ ተደሊኹም ሻሽ ጠምጠሙ፣ ተደሊኹም ባንዴራ ግበሩ ኣብ ግንባርኩም። ልዕለይ፣ ልዕለይ ሄኖግ ሃገራዊ እየ ድብል፣ ዋላ ኣብቲ ቤት ጽሕፈት ዘለኻ ልዕለይ ንሃገር ኣብ ልብኻ ኣይተቐምጦን ኢኻ። ዋ፣ በዚ ምካሕ እየ። ትካቦ ምጽዋ ናእዳ ኣይደልን እየ ኣብ ሃገራውነት ኣነ። ብፍቕሪ ሃገር ጥራሕ ክነብር ዝደሊ። ኤርትራዊ ምዃነይ ይሕበን። ንኤርትራ ጽንጽ ዓይኒ ከንፍረላ ኣይደልን እየ ዝኾነ ሰብ። ክሓምያ እውን ኣየፍቅድን እየ። ስለዚ ኣብዚ ኢልካ 24 ሰዓት ፖስት ስለ ዝገበርካ፣ 24 ስለ ዝሓንጠጥካ፣ 24 ፖስተራት ስለ ዝገበርካ፣ 24 ደሎን ደየለን ኣምጺኻ ፖስት ስለ ዝገበርካ፣ ልዕሊ ሄኖግ ኤርትራዊ ክኸውን እየ እንድሕር ትሓስብ ኣለኻ፣ ኪድ ኣብ ሰማይ። ይምካሕ ኢለ ኣይኮንኩን፣ ብሃገራውነተይ ግን ይምካሕ። ኣብ ሰማይ ከድካ ጥራሕ ኢኻ ክትደሊ ደሊኻ። ልዕሊ ኤርትራዊ፣ ልዕሊ ሄኖግ ኤርትራዊ ክኸውን እየ እንተደሊካ ኣብ ሰማይ ጥራሕ ደይብ። ኣብ ምድሪ ግን ኣይትኸውን ኢኻ ኣብ ቅድመይ። ዋላ ኣምባሳደር ኩን እየ ድብል ኣነ። ዋላ ቆንስል ኩን እየ ድብል ኣነ። ዋላ ሰክሬታርያ ኩን። ዓው ኢለ ዝምካሓሉ ሃገራውነት ኣለና። ትካቦን ምጽወታን ወሽለኽለኽን ዓሌትን ኣውራጃን ኣይኮነን ናተይ ከኣ። ድርቕ ድበለ ኤርትራዊ እየ። ከምዚ ትፈልጦ ዲኻ ትኽ ድበለ? እወ፣ ከምኡ እየ ኣነ ሕጂ። ስለዚ እቲ ክምካሕ፣ ክምካሕ ብሃገራውነተይ ይምካሕ እምበር ብኻልእ ኣይምካሕን እየ። ካብ ሰበይ ፍልጠት የብለይ፣ ካብ ሰበይ ለባም ኣይኮንኩ፣ ካብ ሰበይ ንፋዕ ኣይኮንኩ፣ ካብ ሰበይ ሃገራዊ ኣይኮንኩ፣ ጅግና ኣይኮንኩ። ካብ ሰበይ፣ ከም ሰበይ ግን ሃገራዊ እየ። ብፍቕሪ ሃገረይ ግን ልዕለይ የፍቅራ እየ ድብል እንተሎ ዋላ 40 ዓመት እጋደል። ተጋዲሉ ኣፍቂርዋ፣ ዋላ ኣነ ግን የፍቅራ እየ ሕጂ። ስለዚ ካብ ኩሉ፣ ካብ ኩሉ ኣብ ርእይቶ ምጽሓፍ ደኣ እምበር ኣብ ከምዚ ዓይነት ኣበይ ኣሎ ግን ብዙሕ ነገር ነዚ ፌስቡክ ብዙሕ ነገር ናብ ሕማቕ ነገር። ሰብ እኮ ዓቕሚ እዩ ደበርክት። ዋላ ጌጋ እቶም ዝጸሓፍኩም ዓቕምኹም እዩ። ካብኡ ንላዕሊ ትጽሕፉ ዓቕሚ ስለ ዘይብልኩም እምበር ጽቡቕ ምጽሓፍ ደጽላይ። ጽቡቕ ምጽሓፍ እኮ ዝጸልእ ሰብ ግን ዓቕሚ ሓትት እዩ። ወ ንገለገሌኹም እኮ ነቲ ሃገራዊ ብናትኩም ርድኢት ደይ ሃገራዊ ትገብርዎ። እዚ ኸኣ ጀሚርዎ ሕጂ፣ እዚ ኸኣ ከምዚ መጺእዎ፣ እዚ ኸኣ ከምዚ ገይርዎ፣ እዚኦም ከምዚ እንድዮም፣ ለቸንሳ ደይብሎም ዶ፣ ገለ ደይብሎም ዶ? ኣታ ቀደም ምስ መን ኢኻ ትዛረብ ዘለኻ? ምስ ነብስኻ ኢኻ ትዛረብ ዘለኻ፣ ምስ ዝኾነ ሰብ ኣይትዛረብን ኢኻ። ካልኦት ካልኦት እዮም። ብውልቂ ግን ኣብ ነፍሲ ወከፍ ክንሪኦ ከለና ሓደ ክልተ ኢልካ ክትጅምር ከለኻ ቅድም ርእይቶኻ ከተንብር እምበር ልዕሊ ሰብ ልዕሊ እየ ኢልካ ግን ኣብ ዝኾነ ውሳነ ናትካ ክትውስን ግን የብልካን። ኣብዚ ናትኩም ሎማዓንቲ ኣነ ብዙሕ ኣይኮንኩን ኣብ ኮሜንት ንፋዕ ኣይኮንኩን። ሪሊ ክነግረኩም ሕጂ እውን ንፋዕ ኣይኮንኩን። ንኹሉ ኮሜንት የንብቦ ማለት ኣይኮንኩን። ሓደ ሓደ ግን ጠቕላላ ካብቲ መስመር ዝወፀ እንተረኺበ ንዕኡ ይሪኦ። እምበር ኣነ ንኹሉ ርኢ ኣቢለ የንብቦ ገለመለ ገለመ ከምኡ ባህሪ የብለይን። ኣነ ኣብ ኮሜንትታት ገለ ነቲ ሓደ ክምልስ፣ ነቲ ሓደ ደንጎላ ክድርቢ፣ ነቲ ሓደ ገለ፣ ነቲ ሓደ ገለ ከምኡ ኣይኮንኩን ካብ መሰረቱ። ዓቕሚ የብለይን ከኣ። ስለዚ ሕጂ ዓቕምታት እውን እሓትት እዩ። እዚ ዓቕመይ እዩ። ዓቕምታት እሓትት እዩ። እቶም ገሌኹም ከኣ ናብ ጸጋም ጥራሕ፣ ናብ ጸጋም ጥራሕ ትኸዱ ዓቕምኹም ስለ ዝኾነ እዩ እምበር ንየማን ምኻድ እኮ ኣይምጠፋእኩምን። ሴርሶ ዘይብላ መኪና ካብ ምሓዝ ምስ ሴርሶ ዘለዋ መኪና እኮ ሓቐልል። ግን ዓቕሚ ክህልወካ ኣሎ። ባይታ እንተክህልወካ ኣሎ መኪና ክትመርሕ እንድሕር ኮንካ። ግን የብልካን ኣይትመርሕን ማለት ኣይኮነን፣ ግን ሕጋዊ ኣይኮንካን። ሕጋዊ ግን ኣይኮንካን። ሴማፎሮ ተወሊዑ ኣሎ፣ ኣይትሕለፍ እዩ ድብለካ እምበር ብእግርኻን ብኢድካን ግን ኣይሕዘካን። እንተሓሊፍካ ግን ሕጊ ሕጊ ይደካ። ሕጂ ሴማፎሮ ኣይትሕለፉ። ርእይቶኹም ደኣ ኣቐምጡ እምበር ንዝኾነ ሰብ ግን ልዕሊኡ ሃገራዊ ክትኮኑ፣ ልዕሊኡ ሓላፊ ክትኮኑ፣ ልዕሊኡ ሓለይቲ ናይቲ ሃገር፣ ኣፍቀርቲ ናይቲ ሃገር ክትኮኑ በየናይ መዐቀኒ፣ በየናይ ስነ ሞጎት እዩ? በየናይ ስነ መጎት ኢኻ ልዕሊ ኣነ ንዝኾነ ሰብ ልዕሊኡ ኣነ ሃገራዊ ሓላየ ይኸውን? በየን ኣበይ መዓስ? ኣብዚ ዲያስፖራ እኮ ኢና ዘለና። ካብ መጀመርያ ኩላህና ንፋለጥ ኢና። ካብ መጀመርያ ኩላህና ኸ ክንከባበር እዩ ዝግባኣና። ካብ መጀመርያ ኸ እጃምና ኢና ክነበርክት ዝግባኣና። ካብ መጀመርያ ኸ ሓልዮትን ፍቕርን ክነመንጩ ይግባኣና። ርእይቶ ምሃብ እምበር ውሳነ ምሃብ ግን ነብሲ ወከፍ ሰብ ስልጣን የብሉን። ኣነ እውን ስልጣን እኮ የብለይን። ዝኾነ ሰብ ርእይቶ ከንብር እዩ ዘለዎ እምበር ስልጣን እዚ ደኣ ከምዚ፣ እዚ ከምዚ፣ ውድእ፣ ውድእ እሱ ስለ ዝኾነ ዓቕምኹም እንዳኣሉ። መዓስ ካልእ ኮይኑ? ዓቕምታት እኮ ንፈልጦ ኢና። ቀስ ኣቢሉ ዝቐትል መድሃኒት እንዳኣሉ። ንሕና ኣብ ምንታይ ዲና ንፉዓት? ሰብ ምስ ሞተ ነኽብሮ። ብህይወቱ ከሎ ግን ደው ኢልካ ምሕረት ተውርደልካ ኣይትብሎን ኢኻ። እዚ ድዩ እቲ ሓቂ? ንሓደ ዝሞተ 24 ፖስት፣ ፖስት፣ ፖስት ንገብር። ሓለይቲ ንመስል። እሱ ግን ኣይኮነን እቲ ሓቂ። እሱ ኣይኮነን ግን እቲ ሃገራውነት። ሃገራውነት ኣብ ከምዚ እያ ንወቕ። ብሃገራውነት በዚ ድዕቀን እንተኾይኑ ትረፈኒ ምበልኩ። ሃገራውነት ከለኻ ኢኻ ክትከባበር ዘለካ። ሃገራውነት ከለኻ ኢኻ ትፋቐር ዘለካ። ሃገራውነት ከለኻ ኢኻ ክትተሓላለ ዘለካ። ሃገራውነት ሕድሕድ ምክብባር እንተዘይብሉ ዋጋ የብሉን። ንሓደ ደራሲ 1000 ፖስት ገይሩሉ ሓደ ዝኾነ ሰብ ንበሎ ዋላ 1 ሚልዮን ኣሎ። ሓሚመ ክብል ከሎ ግን ሓደ ሰብ ዝደወለሉ የለን። ኣነ ዋላ ከማኹም እየ፣ ሕማቕ እየ። ግቡእ እዩ ክድውለሉ፣ ኣይደወልኩዎን። ኣብዚ ግን ሕሉፋት ንፈትዎ ኮይንና ንቐርብ፣ ገለ ከምዚ ተገበረ ስእሊ ናቱ ኣምጺኻ ስእሊ፣ እዚ ሃገራውነት ኣይኮነን። ሃገራውነት መዕቀኒ ከለኻ እንተሓመምካ ክትባጻሕ፣ እንከለኻ ክትፋቐር፣ ክትተሓላለ፣ እዚ እዩ እቲ ሃገራውነት ሕላገት። ኣቦታትና ከምኡ ኣይኮኑን ምሂሮምና። ንስኻ ጽናሕ እሞ ኣነ ክስዋእ፣ እዚ ሕላገት ናይ ኣቦታትና፣ ከምኡ ግን የለን ሎሚ። ሓሚሙ ከሎ ሰብ ዝበጽሕ ሰብ የለን፣ ተጸጊሙ ዝሕግዞ ሰብ የለን። ምስ ሞተ ግን ብፖስቲ ኣብዚ ፌስቡክ ደየለ የለን። ደየለ ታሪኽ እንዳምጻኻ ትሽፍነሉ። ደለ ኣምጺኻ ስቕ ኢልካ፣ ከሎ እንዲ ደኣ እሞ ድግብኦ ነይሩ፣ ከሎ እንዲ ደኣ ድግባእ ነይሩ፣ ከሎ እንዲ ደኣ ንዝኾነ ሰብ ሓለፋ ክግብኦ ዝግብኦ። ስለዚ ንዝሓመመ ምሕረት ኣውርደልካ ምባል ጽቡቕ። ስለዚ እቶም ኣብ ጌጋ ትኸዱ ዘለኹም ምሕረት ኣውርደልኩም። እዎ፣ ብህይወትኩም ከለኹም ምሕረት ኣውርደልኩም። ኩላህና ኣብዚ ሃገር እዚኣ ማዕረ ከም ስኒ ኣድጊ ኢና። ኩላህና ከዳዓትን ጠላማትን ኢና። ካብቲ ዝነኣሰ ስጋዕ እቲ ዝዓበየ፣ ካብ ሰማንያታት ስጋዕ ሕጂ ኣብዚ ዘለና ከዳዓትን ጠላማትን ኢና። ንመን ኢና ከዲዕና? ንሰማእታትና ከዲዕና ጠሊምና ኢና። ብሃገራውነት ግን ሃገራውያን ኢና። ፊልድ ናትና ግን ንሱ እዩ። ክድዓትን ጥልመትን ዝተላወበካ ለወባ ናይ ስውእ ሕድሪ ሰማእታት ሃገር ገዲፍካ መጺኻ። ስለዚ ሕጂ ንስኻ መሰንገለ ከለኻ ሓኸለ ክትከውን ኣይትፈትን። ሓኸለ ኣብቲ ግንባር ኣሎ። ሓኸለ ኣብኡ ኣሎ ኣብቲ ድፋዕ። ሓኸለ ሓኾ ትብሉ ኣለዉ ስጋዕ ሕጂ። ንሶም እዮም ሓኸለ። ልዕሊ ሓኸለ መሰንገለ ከብር እየ እንተበለ በየናይ ምስነ መጎት እሞ። ስለዚ ኩላህና ግን ሓደራኹም ኣብ ዘየድሊ ነገር ካብ ንኣቱ ሕድሕድ ንፋቐር፣ ሕድሕድ ንካበር። ርእይቶ ምቕማጥ ናይ ነፍሲ ወከፍ መሰል የብልሓና እዩ። ነቐፌታ እውን ከምዝን ከምዝን ኢልካ ምንቃፍ ጽቡቕ። ጠቕላላ ኣምጻእ ኣቢልካ ግን ንሃገራውነት ሓኺካ ክትድርቢ፣ ንሄኖክ ሃገራውነት ክትሓክኽ እንድሕር ኮንካስ፣ ኣነ ኤሪትራዊ ኢልካ ካብ ውሽጥኻ ደሊኻ ትረኽባ ኣብ ልብኻ? ፎር ሹር እየ ድብለኩም ዘለኹ። ኣብ ልብኻ ደሊኻ እውን ኣይትረኽቦን። ክትስሕቐላን ክትጻወተላን ክትሕጭጨላን እንተደሊኻ ነዛ ሃገር ብዓሌትን በውራጃን ክትስዕስዓላ እንተኾንካ ግን ንገረኒ ወይ ንገርኒ። ኣብ ሃገራውነት መጺኻ ግን ልዕለይ እንድሕር ኣነ ሃገራዊ እየ ድብለኒ ሰብ ኮይኑ ይበል ግን ተጋጊ። ልዕለይ የፍቅራያ ንኤርትራ ተልኒ ተጋጊኻ። የኽብራያ እንተደሊኻ ተጋጊኻ። ሰላማን ፍቕራን እየ ዝደሊ ይጸልእ እንድሕር ተጋጊኻ እየ። ኣብ ውሽጠይ ዘሎ ኣነ ስለ ዝፈልጦ። መብዛሕትኡ ክሪኦ ከለኹ ግን እንታይ እዩ ከምቲ ሓደ ለባም ከይነፈረ መንገፍገፉ ድመንጠልክዎ ድረኣኽዎ ናይ ራእሲ ወልዱ ሚካኤልሲ እናተቐበሎ ነዚ ደኣ እንተኾንካ ደይትቃወሞ ኢሉ ፖስት ገይሩለይ። ከይነፈረ ኢኻ መንገፍገፉ ትሰብሮ፣ እዚ ፍሉጥ እዩ። ኣነ ግን ኣብ ከምኡ ድየ ኣለኹ። ራእሲ ወልደ ሚካኤል ኣቦይ እዩ፣ ንሳ እውን እኳ ብኤርትራውነት ሓብተይ እያ። ካልእ ግን ወላ ሓንቲ ይብለይን ኣነ። እንዳ ራእሲ ወልደ ሚካኤል ጢሳ ይብለይን፣ እንዳ ቲፋና ከዓ ጤሳ ይብለይን ኣነ። ጢሳ እንዳ ኣቦይ ኣለኒ። ሓንቲ እያ ጤሳ። ገሊኹም ኣብኡ ኮይድካ ጤሳ ዶ? እንዳ ኣቦኻ ከምዚ ሕተት ዶ? መሰል ኣለዎ ሰብ ዶ? ካብቲ ሕግታት ናይ ኤርትራ ካልእ እንድሕር ትፈልጡ ኣለኩም፣ ምናልባት መሰልኩም እዩ። ኣብ ሕጊ ኤርትራ እንድሕር ኩላህና ማዕረ ተማሂርናዮ ብሓረ ንኸደሉ ተኾይና ግን፣ እቲ ጌጋታት ገለገለ ጌጋ እዩ ኢለ ኸዓ ነቲ ሓደ ሓደ ግዜ ክእርሞ ይፍትን ኣነ ማለት እዩ፣ እቶም ዝጸሓፍኩም ዘለኹም ማለት እዩ። ገሊኹም ግን ኣብ ጽቡቕ ዘይትጽሕፉ፣ ኣብ ክፉእ ጥራይ ትጽሕፉ ግን ኣለኹም። ግን ጌጋ። ንህይወት ከሎ ንሰብ ሓሚሙ ከሎ ዘይሓገዝና ኣብ ሞት እንድሕር ንጽሕፍ ኮይና ጌጋ ዝብል። ስለዚ ሓደራኹም ኤሪትራውያን ንኹን ግን ብግብሪ። ብቦህሎ ደይኮነስ ብውዕሎ ኤሪትራውያን ንኹን። ንኹሉ ኤርትራዊ ንኸምዚ ዓይነት ዝጸልአ ገለ መለ ግን ዓው ኢለ ስለ ዝዛረብ ዘይኮንኩ እምበር ኣነ ዝጸልእ ሰብ ኣይኮንኩን። ንኹሉ ኤርትራዊ ኣፍቅሮ። ሓወይ እንተ ጸሊኤ ንመን እየ ምስ መን እየ ክነብር ኣነ? ዓሻ ድየ? ሓወይ እንተ ዘኽቢረ መን እዩ ከኽብረኒ ንዓይ? ዓሻ ድየ ኣነ? ሓብተይ እንተ ዘኽቢረ መን የኽብረኒ ንዓይ? ኣነ ጽሉል ኣይኮንኩን። ንኹልኹም ኣሕዋተይ የኽብረኩም እየ። ክኸብር ስለ ዝደሊ እየ፣ ክጸድቕ ኢለ ኣይኮንኩን ግን። ንኹልኹም ኤርትራውያን ይፈትወኩም እየ፣ ክፍቶ ስለ ዝደሊ እየ። ብዘይ ሓዊ ሰብ ኣይማውቕን እዩ። ዓሻ ሰብ እንታይ ይገብር መስለኩም? ሓደ ቁሩብ ስልጣን እንተለዎ ንዝኾነ ሰብ ክብሕቶ ደሊ በይኑ። ዓሻ እየ ድብሎ ኣነ ነዚ። ንምንታይ? ብዘይ ሰብ ኣይትመወቕን ኢኻ። ብዘይ ሓውኻ ኣይምወቕን እዩ። ብዘይ ሓብትኻ ኣይምወቕን እዩ። ሓውን ሓብቱን ዘየኽብር ሰብ ከዓ ክብሪ ካብ ጓና ኣይረክብን እዩ። ካብ ቀደም ዝብሎ ሕጂ እውን ደጊመ እብሎ ኣነ። ሰብ ክኸብር እንተኾይኑ ሓዊ እዩ ከኽብር ዘለዎ። ቅድም ኤርትራዊ ሓዊ ከኽብር ኣለዎ። ክረድእ እንድሕር ኮይኑ ንኤርትራዊ ቅድም ክረድእ ኣለዎ። ክሕግዝ እንተኾይኑ ንኤርትራዊ ቅድም ክሕግዝ ኣለዎ። ካብኡ ንላዕሊ ዝቐርቦ ስለ ዘይብሉ። ስለዚ ኩላህና ኤርትራውያን ኣብ ከምዚ መብዝሕ ግዜ ኣነ ካብ ሶሻል ሚድያ ይርሕቕ። ንምንታይ? ኣብ ኮሜንቲ ቀደመይ ለፍላፊ ኮንኩን ብኮሜንቲ። ድሙ ሓለፈት ኣንጭዋ ተዓንቀፈት ኣይብልን እየ ኣነ። ሰብ ድልየቱ ክጽሕፍ መሰል ኣለዎ። መሰሉ እዩ። እንተ ጠንቂፍካ ጥራሕ ኢኻ መልሲ ትህበሉ። ስለዚ ኣነ ከምዚ ምናልባት እቶም ገለ ገሌኹም ብጌጋ ዝተረዳእኩሞ ጌጋ ክትርድእዎ ኣለኩም። እቲ ኣነ ደውጻኽዎ ኣርእስቲ ግን ነዚ ይመስል ክብለኩም ኢለ እሞ፣ ሕጂ እውን ደጊመ ደጋጊመ ኣብቲ መወዳእታ ኣነ ክብሎ ዝደሊ፣ ኣነ ኣዝየ ዘኽብረኩም እቶም ርእይቶኹምን ሓሳብኩምን ዝሃብኩም። መልሲ ንርእይቶታትኩም ንሕቶታትኩም ከዓ ብኔጌቲቭ ኣይኮንኩን ኣነ ዝምልሶ። እስቲል ይፈትወኩም፣ እስቲል ከዓ ኣፍቅረኩም። ጌጋ ኮይኑ ተሰሚዑኩም ርእይቶኹም ክትህቡ መሰል ኣለኩም። ንዓይ ሃገራውነተይ ክትቅንጥጡ ግን መሰልን ሓላፍነትን የብልኩምን። ዋላ ኣብ ልብኹም እንተትደልይዋ ልዕሊ ሄኖክ ፍቕሪ ሃገር ዘለና ኣለኒ እንተኢልካ ትጋገ ኣለኻ እየ ዝብለካ ኣነ። ዋላ ኣምባሳደር ኩን ዋላ ቆንስል ኩን ዓው ኢለ እየ ዝዛረቦ ኣነ። እዚ ድሕፍረኒ ኣይኮነን፣ ምኽንያቱ ውሽጠይ ባዕለይ ስለ ዝፈልጦ ኣነ። በዛ ጽንጽ ዓይኒ ብሃገረይ ድመጸኒ ብህዝበይ ድመጸኒ ይፈቱን እየ። ኣነ ብመንግስተይ ድመጸኒ ይፈቱን እየ። በዚ ኸኣ ህረመሉ እየ ንህዝበይን ንሃገረይን። ስለዚ ካባይ ንላዕሊ ሃገራዊ እንድሕር ኣሎ ኣብ ሕምየት ላዕለዋይ ክትከውን ትኽእል ኢኻ። ኣብ ግብሪ ግን ኖ። ፎር ሹር እየ ዝብለኩም ኣነ። ስለዚ ኩላህና ግን ንከባበር፣ ኩላህና ንፈቃቀር። እዚ ተሪፍና ዘሎ በጀካ ፍቅርን ሰላምን ካልእ ኩሉ ሳላ እቶም ሓኸለ ኩሉ ተሰሪሕልና እዩ። ሓኸለ ኣብ ሃገር ኣለዉ። ለይትን ቀትርን ነዛ ሃገር እዚኣ ደምን ዓጽምን ይኸፍሉላ። ሳሎም ኩሉ ተወዲእልና። ተሪፍና ግን ኣሎ። ተረፈና ፍቅሪ፣ ተረፈና ሰላም፣ ሕድሕድ ምክብባር፣ ሕድሕድ ምርድዳእ። እዚ ተሪፍና ኣሎ። እዚ ክንውንኖና ኸኣ ጻዕሪ ይሓትት እዩ። ስደት ቀሊል ኣይኮነን። ቀስ ኣቢልካ ዝቐትል መድሃኒት ስደት። ርግጸኛ ሄኖክ ከምቲ ድመጻኹሉ ይኮንኩን ዘለኹ። ንምኽንያቱ ስደት እዩ። ሓራቕ ክኸውን ይኽእል፣ ቁጡዕ ክኸውን ይኽእል፣ ድኹም ክኸውን ይኽእል። ምኽንያቱ ስደት ናይ ገዛ ርእሱ ባእታ ስለ ዘለዎ። ግን መብዛሕትና ገለ ኣብ ቆዮቓ፣ ኣብ ገለ፣ ኣብ ገለ ነድህብ ሕጂ ሰብ ዓቕምና ስለ ዝኾነ እዩ። ግን ካብዚ ንውጻእ፣ ዓቕሚ ንድልብ፣ ንኹሉ ሸለልትነት ንልመድ፣ ንኹሉ ኸኣ ርእይቶ ንልመድ። ምሽ ውሳነ ደይኮነ ርእይቶ። ስለዚ ኩላህና እዚ ስደት ቀስ ኣቢሉ ዝቐትል መድሃኒት ዋላ እኳ ተኾነ፣ ንሓደ ሰብ ግን ባዕልኻ ስልጣን ኣለካ ኣውሪድካ ከተደይቦ ግን መሰል የብልካን። ሃገራዊት ክትዕድሎ ክትምንጥሎ የብልካን። ዋላ እቲ ዳውን ዳውን ድብል ኣቦኡን ኣዲኡን ከፊሉላ እዩ። ንኤሪትራ ምእታው ድኸልኦ የለ። ኣብ ኤሪትራ ከይዱ መሰሉ ክሓትት ድኸልኦ ሰብ የለ። ስቕ ኢልኩም ርእስኹም ኣይትሕምሙ። እቶም ኣብዚ ፌስቡክ ልዕሊ ሰብ ሰብ ክትመስሉ፣ ልዕሊ ሃገራውያን ሃገራውያን ክትመስሉ፣ ልዕሊ ጸሓፍቲ ጸሓፍትን ፈረሳውያን ክትመስሉ ትደልዩ፣ ኣነ ኣይትኽሰሩ ግዜኹም እየ ድብል። ኤሪትራ ናይ ኩሉ እያ። ዝኣበሰን ዝተጋገየን ከኣ ብሕጊ ናይቲ ሃገር ክቕጻዕን ክእረምን ከኣ መሰሉ እዩ። እምበር ስለ ዝተቃወመ ኤርትራ ኣይትምልከቶን እያ፣ ንኤርትራ ኣይትኣቱን ኢኻ፣ ከምዚ ኢኻ፣ ኣቦኡን ኣዲኡን ዝኸፈለላ ሃገር መን ይኸልኦ? መን እዩ ድኸልኦ ምእታው? ድኸልኦ የለን። ሕጊ ገበን እንድሕር ገይሩ ግን ብገበን ይሕተት። እዎ፣ ገበን ዘለዎ ብገበን እዩ ድሕተት። ስለ ዝተቃወመ ጥራሕ ኢሉ ግን ንኤርትራ ምእታው ድኸልኦ የለን። ከምኡ ገይርኩም ነቲ መንእሰይ ኣብ ክንዲ ንእክቦ ኣብ ምብታን ገጽኩም ትኸዱ። ሕጂ ኣነ ከምዚ ሓደ ሓደ ግዜ ክሪኦ ከለኹ ንእሽተይ ጌጋ ክረኽበልካ እሞ ሰብ ሸተት ከብለካ ብዙሕ ድጽዕር ኣሎ። ኣነ ግን ለሚደዮ ስለ ዝኾንኩ እሱ እንተረኺበ ከማን ድበልሕ ሓንጎለይ፣ ክፍት ትብል እታ ሓንጎለይ። ንምንታይ ከም ዝገብር ብል? ስለምንታይ ከምዚ፣ ኣብ ከምዚስ ንምንታይ ተበጊሱ? ሕጂ ናቱ ጸገም ክኸውን ይኽእል እዩ፣ ናታ ጸገም ክኸውን ይኽእል እዩ። ግን ኩሉ ግዜ ኣብ ከምዚ ግን ኣይኮናን ሓያላት ክንከውን ዘለና። ሓያላት ኣብ ዲፕሎማሲ፣ ሓያላት ነንሕድሕድ ምክብባር፣ ሓያላት ነንሕድሕድ ምፍቕቓር። ኣበየሎ ነቓዕ ኢልካ ምድላይ፣ ኣበየሎ ክፉእ ኢልካ ነቲ ሓደ ጉሒፍካ፣ ነቲ ሓደ ጉሒፍካ፣ ነቲ ሓደ ጉሒፍካ ጥራይ ኢልና ክንተርፍ። ሕጂ ሎማዓንትስ ሕራይ ኣነ ዋላ እስከ ሕራይ ተቃዋሚ ይኹን ኣነ። ንዓይ ጉሒፍኩም ነቲ ሓደ ኻ ተቃዋሚ፣ ንመን ዳ ሒዝኩም ክትኣትዉ ኢኹም? እስኪ ንገሩኒ። ኩሉ ሃገራውነት እንድሕር ኣብዚ ፌስቡክ ድዕደልን ድጎድል እንተኾይኑ፣ እወ፣ እሞ ጥራይ ዳ ተሪፋ ኣላ ኤርትራ። ፌስቡክ መራኸቢ እዩ እምበር መዐቀኒ ሃገራውነት ኣይኮነን። ፍለጥዎ እዚ፣ ኣስምሩሉ ብቐይሕ። መራኸቢ እምበር መዐቀኒ ሃገራውነት ኣይኮነን። መዐቀኒ ሃገራውነት ኣብ ግንባር ኪድ። እወ፣ መዐቀኒ ሃገራውነት ኣብኡ እዩ ዘሎ። መዐቀኒ ጅግንነት ኣብኡ እዩ ዘሎ። መዐቀኒ ፍቕሪ ሃገር እውን ኣብኡ እዩ ዘሎ። ክብሪ ሃገር እውን ኣብኡ እዩ ዘሎ። ኣብ ሓኸለ እዩ ዘሎ፣ ኣብ መሰንገለ ኣይኮነን ዘሎ። ፌስቡክ ግን መራኸቢ ብዙሃን እዩ። ከምቲ ሽሙ እኳ እዩ። ብዙሓት መራኸቢ እዩ ዝበሃል። ብዙሓት ተራኺብና ግን እንታይ ኣፍሪና እዩ? ምርኻብሲ ተራኺብና ግን እንታይ ኣፍሪና? ተፋቒርና ዶ ተጻሊእና? ተናቒርና ዶ ዋላሲ ተጫፋሊቕና? ተኣኻኺብና ዶስ ተዘሪና? መልሲ ንዓኹም። ስለዚ ኩሉ ምስ ኩሉ ክብርታትኩም ኣብ ቦትኡ ኮይኑ፣ እቶም ኣብ ከምኡ ዓለም ቁሩብ ቁጥዕ ቁጥዕ ኢልኩም ኣብ ካልእ ውሳኔታት ትኣትዉ ግን ደጊምኩም ሕሰብሉ ወይ ከዓ ሕሰባላ። ጂን ሄኖግ ኣበይ ክረኽቦ እየ ኢልካ እንድሕር ትደሊ ኾንካ፣ ወይ ንሓጎስ ኣበይ ክረኽቦ እየ ኢልካ እንድሕር ትደሊ ኾንካ፣ ንመስመር ኣበይ ክረኽቦ እየ ኢልካ እንድሕር ትደሊ ኾንካ፣ ኣብዚ ፌስቡክ ምስ ደኣ መዓስ መጻልኢ ኮይኑ? መራኸቢ እኮ። እዚ ተራኺብካ ግን እንታይ ገይረ ደኣ በል በል እምበር፣ ኣብ ከምዚ ስቕ ኢልካ፣ ሓንቲ ሓዲርካ፣ ሓንቲ ውዒልካ ኢልካ ዘይፈልጥ ሰብሲ ግደፎ ምጽእ ኢሉ፣ ነቲ ሃገራውነትካ ቅንጥጥ ቅንጥጥ ኣቢሉስ፣ ንዓኻ ኣብ ታሕሪ ድርብይ ኣቢሉስ ሕሉፍ ሃገራዊ ኸውን። ኖ፣ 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 ኖ። ዋላ እንተተጋግየ ኣነ፣ ዝሓተና ኣካል ኣሎ። እንድሕር ዓቢ ጉድለት ኮይኑ፣ ሃገራውነት ከሕድገኒ ዝኽእል ግን ሓይሊ የለን። ዋላ እንድሕር ኣቢሰ ክእሰር ይኽእል እየ ኣነ። ሃገራውነተይ ግን መንጢሉ ደሕድገኒ ሓይሊ ግን የለን። ዋላ ኣብ መሬት ይሃሉ፣ ዋላ ኣብ ልዕሊ መሬት ይሃሉ፣ ዋላ ኣብ ትሕቲ መሬት ይሃሉ፣ ዋላ ኣብ ሰማይ ይሃሉ፣ ኣነ ኤሪትራዊ እየ እንተ ኢለ ኤሪትራዊ እየ። ንኤርትራውነተይ ከሕድገኒ ክምንጥለኒ ዝኽእል ሓይሊ ፍጡር የለን፣ መለኮታዊ ሓይሊ። ዎ፣ ናተይ እዩ ትዕድልተይ፣ ኣነ ተዓዲለ እየ፣ ኣይገዛእኽዎን። ደመይን ዓጽመይን ኤርትራዊ እየ፣ ንዓይ ድሕድገኒ የለን። ኣብ ሓሳባተይ ካባኹም ክፈላለ፣ ካባኹም ምሳኹም ክሰማማዕ ግን ተፈጥራዊ ባህሪ እዩ። ስለዚ ኣብ ከምኡ እንተኣተና ተመራጺ ይኸውን እሞ፣ ከየንወሓልኩም ሕጂ እውን ደጊመ ደጋጊመ ንፍቕሪ ንዘምር፣ ንፍቕሪ ንጽዓር፣ ርእይቶ ናይ ሰብ ከኣ ርእይቶኹም ደኣ ሃብሉ እምበር ውሳነ ኣይትሃብሉ። ወ፣ ምኽንያቱ ንገለገሌኹም ሕራይ መሊሰልኩም ክኸውን ይኽእል እየ ትርር ድበለ። ጽሑፍ ምሕንጣጥ ኣይኮነን። ትርጉም ምሕንጣጥ ግን ኣሎ። ቅድሚ ምሕንጣጥካሲ ኩሉ ግዜ እቲ ትግርኛ ምፍላጡ ኣገዳሲ እዩ። ኩሉ ሰብ ትግርኛ ይዛረብ፣ ግን ስዋስው ስም ክንዲ ስም መስተማቕር ዝበሃል ግን ኣሎ። ነዚታት እንድሕር ንሕና ተጠቒምናሉ ግን ክንጥቀመሉ ንኽእል ኢና። እሞ ሓደራኹም፣ ሓደራኹም። ስለዚ ናይ ሎሚ ምሸት መልስን ርእይቶታትኩምን ሕቶታትኩምን እዚኣ ትመስል። ጽን ኢልኩም ዝሰማዕኩምኒ ኣዝየ እየ ደኽብረኩም፣ ኣዝየ ከኣ የኽብረኩም። እቶም ዝነቐፍኩምኒ ዋላ የኽብረኩም፣ እቶም ትጸልኡኒ ዋላ የፍቅረኩም። ብዘይካኹም ካልእ ሓው ስለ ዘይብለይ እየ። ክጸድቕ ኢለ ገለመለ ኣይኮንኩን ኣነ። እንታይ ደኣ፣ ብዘይ ኣሕዋተይ ክማሞቕ ስለ ዘይክእል፣ ብዘይ ኣሕዋተይ ክፍቀር ስለ ዘይክእል፣ ንኹሉ ህዝቢ ኤርትራ ኣነ ብሓንቲ ዓይኒ እየ ዝሪኦ። በዚያ እቶም ኣብ ካልእ ዓሌትነት ኣውራጃነት ዘለኹም ግን ኣይትጋገዩ። 21 ክፍለ ዘመን እዩ፣ ኣብ ከምኡ ከኣ ኣይትእተዉ። ዝኾነ ሰብ ኣብ ከምኡ ክኣቱ ፍቓደኛ ኣይኮንኩን ኣነ። ንሕና ካልእ እዩ ተሪፍና ዘሎ። ኤርትራዊት ኣደኻ ከምኡ ኢላ ኣይመሃረትናን፣ ኤርትራዊ ኣቦ ከምኡ ኢሉ ከኣ ስሒሉ ኣየዕበየናን። ከምኡ ኣይኮንናን ዓቢና። ስለዚ ብኸምዚ ገሌኹም መብዛሕትኹም እንተዝነግረኩም ሸረር ኣቢልካ ናይ ኣውራጃነት ሕማም ገለመለ ገለመለ ገለ ጽልኢ ቅርሕንቲ ኖ። ኣነ ከምኡ ኣይኮንኩን። እቶም ትጸልኡኒ የፍቅረኩም እየ፣ እቶም ተኽብሩኒ ኣኽብረኩም እየ፣ እቶም ትሓልዩለይ ይሓልየልኩም እየ፣ ዋላ እቶም ትነቕፉኒ ከኣ እፈትወኩም እየ። ነቐፌታ መስሓል ስለ ዝኾነ። ስለዚ የቐንየለይ፣ ኣብ ካልእ ፕሮግራም የራኽበና። ሰሰናዩ። ከምቲ ወትሩ ክብርን ሞጎስን ነቶም ንስለይ ንስለኹም ኢሎም ዝተኸፍሉ ጀጋኑ ሰማእታትና ይኹን። ስንኩላትና ምንኣሰ ሰማእታትና እዮም፣ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ፣ ዓወተ እግሪ ሕብ ገብል ኤሪትርያ።